ሰላም ክርስቶስ ምሳኹም ይኹን ክቡራት ተኸታተልቲ ናይዚ መደብ፣ ከመይ ትቕንዩ? ኣብ ዝሓለፈ ንፓስተር ሙሴን ፓስተር መስፍንን ገለገለ ሕቶታት ሓቲተዮም ነይረ። ሕጂ ኸዓ እንደገና ናቱ መቐጸልታ ክሓቶም ምሳይ ቀሪቦም ኣለዉ። ኣብዚ ፓስተር መስፍን፣ ፓስተር ሙሴ እንኳዕ ደሓን መጻኹም። የቐንየልና። ደሓን ጸናሕካ፣ ተመስገን። ኣብ ዝሓለፈ ትዝክሩ እንተ ደኣ ኮይንኩም፣ መራሕቲ ሰበኻ ማሕበር ብህዝቢ ድዮም ዝምረጹ? መን ኢኸ መራሕቲ ማሕበር ዝሸይም ዝብል ሕቶ ሓቲትናዮም፣ ጽቡቅ ገይሮም መሊሶሞ ነይሮም። ናቱ መቐጸልታ ከዓ ሕጂ ብዛዕባ ቁጽሪ መሪሕነት ሰበኻ ማሕበር ክንዛረብ ኢና። ማለት ብዝሒ ናይ መራሕቲ ሰበኻ ማሕበርስ እንታይ እዩ ጥቕሙ? እንታይ ኸ ጉድኣቱ? ኣብ ዝሓለፈ ትዝክርዎ እንተ ደኣ ኮይንኩም፣ ካብ ሓደ ቨርስስ ብዙሓት ኢልና ኢስታብሊሽ ጌርኩሞ ነይርኩም። እቶም ብብዝሒ ትምራሕ ማሕበር ከም ትበልጽ። እንታይ እዩ ጥቕሙ? ንምንታይ እዩ ብብዙሓት ትምራሕ ማሕበር ካብቲ ሓደ ብእትምራሕ ማሕበር ትበልጸሉ ምኽንያት? ፓስተር ሙሴ ብኣኻ ክጅምር። ብጣዕሚ ጽቡቕ። እቲ ናበይ ገጽና ኢና እቲ ዝምባለ ዝገበርና ኣብቲ ምምራሕ ዝበለጸ ዝበልናዮ ናብቲ ብዙሕ ቁጽሪ መሪሕነት ዘለዎ ሰበኻ ማሕበር ኢና ዘንቢልና ማለት እዩ። ምኽንያቱ እቲ ቀዳማይ ምኽንያት ኣብቲ መጽሓፍ ቅዱስ ዝረኣናዮ ተደጋጋሚ ዓይነት ኣመራርሓ ወይ ፓተርን ንብሎ ብቋንቋ እንግሊዝ፣ ኣብ ኩለንተን ማሕበራት ካብ ማሕበር ናይ ኢየሩሳሌም ጀሚርካ ክሳዕ መወዳእታ ክሳዕ በዓል ማሕበር ናይ ኤፌሶን ይኹና ወላ ኣብ ራእይ ዮሃንስ እውን እንረኽቦ ማሕበራት ብብዙሕ ቁጽሪ ዝምራሕ ስለ ዝኾነ ቃል ኣምላኻዊ ኢልና ማለት እዩ ተቐቢልናዮ። እሱ እቲ ቀዳማይ ምኽንያትና። እቲ ካልእ ጥቕምታት ግን ክንዝርዝሮ እንተ ደኣ ኮይንና ብዙሕ ጥቕሚ ኣለዎ። ብብዙሕ ቁጽሪ ዝምራሕ ቤተ ክርስቲያን እንተ ደኣ ኮይኑ ዝበለጸ ሴኪሪቲ ኣለዎ ወይ ድማ ዝበለጸ ሓለዋ ኣለዎ። ምኽንያቱ እቲ ቀዳማይ ነገር ክንሓስቦ ዘለና ሰባት ኢና። ሓንሳብ እቲ ፍጽምና ፍጥረትና ኣብቲ መጀመርያ ፍጥረት ምስ ተበረዘ ክርስቶስ መጺኡ ካልኣይ ኣዳም ኮይኑ ንደቂ ሰባት ወላ እንተደሓኖም ካልኣይ ግዜ ተመሊሱ ኩሉ ነገር ክሳዕ ዝፍጽሞ እሞ ኣብቲ ፍጽምና ህልውና ናይ እግዚኣብሔር ክሳዕ ንኣቱ ብጌጋ ኢና ንነብር። ስለዚ ሓደ ሰብ ክመርሕ ከሎን ብዙሓት ሰባት ክመርሑ ከለውን ፍልልይ ኣለዎ ማለት እዩ። እቲ ቀዳማይ ቀንዲ ምኽንያት ከምቲ ዝገለጽኮ እዩ፣ ቃል ኣምላኻዊ ስለ ዝኾነ። ካልኣይ ግን ብእምሮ ክንሓስቦ ከለና ቸክ ኤንድ ባላንስ ዝበሃል ነገር ኣሎ ማለት እዩ። እንታይ ይብሉ ብዛ ዓዲ ብትግርኛ ክትርጉሞ ክፍትን እየ። Absolute power corrupts absolutely። ሙሉእ ስልጣን ኣብ ሓደ ዝዓረፈ ጥራሕ እንተ ደኣ ኮይኑሲ እቲ ሰብ እውን ብኣንደበቱ ወላ እቲ ስልጣን ኣቢዩዝ ከም ዝገብር ነቲ ትሕቲኡ ዘሎ ይገብሮ እዩ። ምኽንያቱ ሰብ ስለ ዝኾነ ማለት እዩ። ኩሉ ግዜ ተሓታትነት ክህልዎ ግን ኣብ ቃል ኣምላኽ ንረኽቦ፣ ወላ ብእምሮና ክንሓስቦ ከለና እውን ካብ ኩሉ ውድቀት ንድሕን ማለት እዩ። ስለዚ እቲ ናይ ብዝሒ ቁጽሪ ጥቕሚ ሓደ እዚ ክኸውን ከሎ፣ ካልእ እውን ብዙሕ ክንዝርዝር ንኽእል ኢና ምስቲ ግዜና ማለት እዩ። ፓስተር መስፍን መመላእታ ህልወካ ኸውን። ብዛዕባ ቤተ ክርስቲያን እታ ማሕበር ክርስቶስ እንዲና ንዛረብ ዘለና። ረብሓታት ኣለዎ ብዙሕ ቁጽሪ መሪሕነት። እታ ቤተ ክርስቲያን ኣንፈታ ከይትስሕት ተሓልያ ብልክዕ ክትከይድ ናይ ብዙሕ ቁጽሪ መሪሕነት የድሊ። ንኣብነት ኣብ መጽሓፍ ቅዱስ ከነንብብ ከለና ኣብ ቀዳማይ ቆሮንቶስ ምዕራፍ 14 እቲ ስርዓት ኣጠቓቕማ ህያባት ኣብኡ ክዛረብ ከሎ፣ እቶም ነቢያት እንተበዝሑ ክንበዩ ከለዉ ክልተ ወይ ሰለስተ ኮይኖም ይነበዩ፣ እቶም ካልኦት ነቢያት ከኣ ይመርምሩ ይብል። ስለዚ ሓደ ነቢ እንተ ደኣ ኮይኑሲ ንሱ ዝበሎ ከይተመርመረ ሒዙካ በቃ ክጠፍእ ይኽእል እዩ ማለት እዩ። እታ ማሕበር ኣንፈታ ክትስሕት ትኽእል እያ። ብዙሓት እንተኾይኖም ግን እቲ ሓደ ክዛረብ ከሎ እቶም ሓደ ከኣ እቶም ካልኦት ከኣ እንታይ ይገብሩ? ነቲ ዝንበ ዘሎ ነቢ እቲ ዝብሎ ዘሎ ልክዕ ከም ቃል ኣምላኽ ከም ዝኾነ መርሚሮም የረጋግጹ ማለት እዩ። እዋ መርሚሮም ሲ ይሕዝዎ ኣለዉ ማለት እዩ። ኣንፈቱ ከይስሕት፣ መገዱ ከይስሕት፣ ካብቲ ትኽክለኛ መገዲ ናይ ኣምላኽ ከይወፅእ ይሕዝዎ ማለት እዩ። ስለዚ ሓደ ጥቕሚ ናይ ብዙሕ መሪሕነት እታ ማሕበር ብስርዓት ቀጥ ኢላ በቲ መገዲ ኣምላኽ ክትከይድ ከይትዛነፍ ተሓልያ ክትከይድ ይገብራ እዩ ማለት እዩ። ሓደ እንተኾይኑ ግን ናብ ዝደለዮ እዩ ክወስዳ፣ ናብቲ ኣምላኽ ዘይደለዮ እውን ክወስዳ ክእል እዩ፣ ናብ ሓሶት እውን ክወስዳ ክእል እዩ፣ ናብ ጌጋ እውን ክወስዳ ክሸማ ክእል እዩ እታ ማሕበር። እንድሕር ብዙሓት ኮይኖም ግን ከምዚ ፓስተር ሙሴ ክብሎ ዝጸንሐ ተሓታትነት ኣሎ፣ ትጋገ ኣለኻ እሞ ዝብል ኣሎ። እዚኣ እያ እታ ቅንዕቲ፣ በዚኣ ኢና ንኸይድ፣ እዚኣ ጌጋ እያ ዝብል ኣሎ ማለት እዩ። ሓደ እንተኾይኑ ግን ክትሃትፍ ትኽእል እያ እታ ማሕበር። ከምዚ ካብ ሓደ ርእሲ ክልተ ርእሲ ይበልጽ ዝብሎ ዝዓይነቱ ማለት እዩ። ሕጂ ግን ከብርሃ ዝደለኹ ወይ ተዓዘብትና ሕቶ ክህልዎም ዝኽእል ዝሓስባ ነገር እንተ ደኣ ሃልያ፣ ብዝሒ ክንብል ከለናስ ክልተ ብዙሕ እዩ፣ 10 እውን ብዙሕ እዩ፣ ሓደ ክሳብ ደይኮነ ማለት እዩ። ስለስ ክንዲ ምንታይ ቁጽሪ ኢልና ኢና ክንዛረብ? ብቃል ኣምላኽ መሰረት ስኒ ቁጽሪ ተዋሂብና ድዩ? ክልተ ይኹኑ፣ ሰለስተ ይኹኑ፣ ሓሙሽተ ይኹኑ ድብል ወይ 10 ይኹኑ ድብል፣ ምስ ምንታይ ነተሓሕዞ እቲ ቁጽሪ? ምኽንያቱ ኣብ ዝተፈላለየ ቸርች ዝተፈላለየ ቁጽሪ ትርኢ ኢኻ። ሕጂ እንታይ ኣሎ? እቲ ኮንቴክስትና ወይ ከዓ እቲ ንዛረበሉ ዘለና ስፍሓት ዓይነት ዘረባ ኣመራርሓና ዝጸንሐ ኣብ መብዛሕትአን ብፍላይ ናይ ኤርትራውያን ቤተ ክርስቲያናት ሓደ ሰብ ይመርሕ ማለት እዩ። ፓስተር እየ ይብል ወይ ከዓ ፓስተር ይሽየም። ኣብ ትሕቲኡ ከዓ ሽማግለታት ኣለዉ። ኣብ ትሕቲኦም ከዓ ዲያቆናት ኣለዉ። ደሓር ናብቲ ህዝቢ ኣምላኽ ይኸይድ። ከምኡ ዓይነት ናይ ስልጣን ተዋረድ እዩ ጸኒሑ ወላ ዝረኣይ ዘሎ ማለት እዩ። እቲ ቃል ኣምላኻዊ ዓይነት ኣመራርሓ ቤተ ክርስቲያን ግን ብዙሕ ቁጽሪ መሪሕነት ኣብቲ ምምሕዳር ናይቲ ቤተ ክርስቲያን፣ ኣብቲ ፓስተር በይኑ ኮፍ ኢልዎ ዘሎ ክዝርዝሮ ዝጸናሕኩ ናይ ስልጣን ተዋረድሲ ሓደ ጥራሕ ዘይኮነስ ሰለስተ ክኾኑ ክእሉ፣ ከም ብዝሒ ቁጽሪ ናይቲ ሰበኻ ማሕበር ሓሙሽተ ክኾኑ ክእሉ፣ ሸውዓተ ክኾኑ ክእሉ ማለት እዩ። ኣብታ ቦታ እቲኣሲ ብዙሓት ቁጽሪ መሪሕነት ክኾኑ ንምባል ማለት እዩ። ሕጂ እቶም ብዝሒ ናይቲ መእመን እዩ ዝውስኖ ማለት እዩ። እቲ ቁጽሪ ናይቲ ናይቶም መራሕቲ። መራሕቲ ዶ? እወ። እወ። ግን ሓደ ጥራሕ ከም ዘይመርሕ እዩ እቲ ፕሪንስፕል ወይ እቲ መትከል ንወስዶ ዘለና። ኣብዚ ሕጂ ክንጥንቀቕ ዘለና ብትኽክል እቲ ብዙሕ ቁጽሪ መሪሕነት ብዙሕ ረብሓታት ኣለዎ ማለት እዩ። ከምቲ ኣቐዲመ ዝበልክዎ ሓደ እታ ቤተ ክርስቲያን ኣንፈታ ከይትስሕት ይሕልዋ እዩ። እቲ ካልኣይ እቲ ጸጋ ኣምላኽ ሲ ብዙሕ ዝዓይነቱ ጸጋ እዩ ኣብታ ማሕበር ትህብ። ሃዋርያት ትህብ፣ ነቢያት ትህብ፣ ጓሶት ትህብ፣ መምሃራን ትህብ። በብዓይነቱ ጸጋ ኮታ ክትቆጽሮ ዘይትኽእል እዩ። ኣብ ጴጥሮስ ምዕራፍ 4 ሲ ከምኡ ጠቒስዎ ኣሎ። ብዙሕ ዝዓይነቱ ጸጋ እዩ ነታ ማሕበር ዝህባ። ኩሉ ክህልዎ ሓደ ሰብ ሲ ኣይክእልን እዩ ማለት እዩ። ስለዚ እግዚኣብሔር ንኩሉ ነናቱ ህያብ ገይሩስ እታ ማሕበር ከም ትህነጽ እዩ ዝገብራ ማለት እዩ። ኩሉ ኣለኒ እንተ ደኣ ዝብል ኣሎ ኮይኑ እቲ ህያባት ስሒቱ ኣሎ ማለት እዩ። ኣምላኽ ሲ ኩሉ ንሓደ ሰብ ኣይህቦን እዩ። ኩሉ ግን ንማሕበሩ እዩ ዝህባ ማለት እዩ። እቲ ሳልሳይ ከዓኒ፣ ሳልሳይ ጥቕሚ እንተ ደኣ ቢልናዮ ድማ ሓደ መራሒ እንድሕር ኮይኑ ምናልባት እቲ መራሒ እንተሓመመ ወይ እንተሞተ፣ ሓደጋ ኣጋጢምዎ ወይ ገለ ነገር ተኾነ ሲ ሃጓፍ ይፍጠር፣ ናይ መራሒ ሃጓፍ ይፍጠር ማለት እዩ። መን እዩ ዝመርሕ? ሓደ እዩ ነይሩ፣ ንሱ ከዓ ከይዱ፣ ንዓኣ ዝትክኣ ከዓ የለን። ብዙሓት መራሕቲ እንተጸኒሖም ግና ሓደ እኳ እንተጎደለ እቲ ሓደ ናይቲ ሓደ ክትክኦ ይኽእል፣ ሃጓፍ ዘይብላ ኮይና ክትቅጽል ይገብራ እዩ ማለት እዩ። ሕጂ እታ ሓንቲ ዝበልካያ እታ ቁጽሪ ናይ ሰባት ክንብል ከለና ግን፣ ብዙሓት ቁጽሪ ክንብል ከለና ሓደ ክንርስዖ ዘይብልና ግን ሓደ ማእከልቶም ማዕረ ኣሎ ኩሉ ግዜ። ሕጂ ኩላቶም ሓደ ዓይነት ፓወር ኣለዎም ኢልና እንተ ደኣ ኣቐሚጥናዮ፣ ዝመርሕ ሓደ ከዓ እንድሕር ዘየለ፣ እቶም መራሕቲ ባዕሎም ንገዛእ ርእሶም ሲ ኣብ ክዋጠጡ እዮም ማለት እዩ። እቲ ሓደ ሲ እስኻ ኩላህና ሓደ ኢና ዝብል ዓይነት ክመጽእ ይኽእል እዩ። ስለዚ ኣብ ማእከልቶም ብዙሓት ቁጽሪ መራሕቲ እውን ሓደ ከዓ መራሒ ኣሎ ማለት እዩ። ኣብ መጽሓፍ ቅዱስ ተጻሒፉ ንሪኦ ኢና ማለት እዩ። ኣብ የሩሳሌም ዝነበረት ማሕበር ፍሉጥ ኮይኑ ዝመርሓ ዝነበረ ሃዋርያ ያዕቆብ ከም ዝኾነ ይንገር። እተን ካልኦት ማሕበራት እውን ከምኡ፣ እተን ናይ ራእይ ዮሃንስ ሸውዓተ ማሕበራት እውን መልኣኽ ማሕበር ኤፌሶን፣ መልኣኽ ማሕበር ጴርጋሞን፣ መልኣኽ እናበለ ንኹለን ክጽብጽበን ከሎ ንርኢ። እሳቶም እንታይ እዮም እንተልና ነተን ማሕበር ዝመርሕወን ዝነበሩ፣ ምስቶም መራሕቲ ኮይኖም ዝመርሑ ዝነበሩ፣ ሓደ ማእከል ቶም ማዕረ ከም ዘሎ ግን ክንርስዕ የብልናን ማለት እዩ። ብዙሓት መራሕቲ፣ እቲ ሓደ እውን ባዕሉ ኣካውንታቢሊቲ ኣለዎ፣ ማለት ተሓታትነት በቶም ምስኡ ዝዓዩ ዘለዉ ኣገልገልቲ ተሓታቲ እዩ ማለት እዩ። ከም ድላዩ ደኺዶ ነገር ኣይኮነን፣ ግን ኣካብን ነታ ማሕበር ዝመርሓን ሓደ ግን ኣብታ ማሕበር ክህሉ ኣገዳሲ እዩ ማለት እዩ። ያ፣ ብጀካ እዚ ዝጠቐስኩሞ ብዙሕ ናይ ባይብል ኣብነታት ብዙሕ ንርኢ ኢና። ወላ እውን ኣብ ዓለም እንተ ሪኢኻያ ስኒ፣ ትካላት ክምርሓ ከለዋስ ሓደ CEO ኣይኮነን ድመርሓ፣ ሓደ መራሒ ጥራይ ኣይኮነን ድመርሓ። ምስኡ እቶም ቦርድ ዝበሃሉ ኣለዉ። ምክንያቱ ከምዚ ፓስተር ሙሴ ዝበሎ ቸክ ኤንድ ባላንስ ክህሉ ኣለዎ። ሓደ በይኑ እንተ ደኣ ኮይኑስ ኣብ ዝበዝሕ ሂስትሪ ዋላ እንተ ደኣ ሪኢኻያ ስኒ፣ ክጋገ ከሎስ መላሲ የብሉ። ኩሉ ባዕሉ እዩ ዝገብሮ። ምስኡ መገላግልቲ እንተ ደኣ ሃልዮም ግን ክመልስዎ፣ ከምዚ ዶ ሓይሽ፣ ከምዚ ዶ ንግበር፣ እስኪ ንጸልየሉ ክብሉ ክድግፍዎ እውን ይኽእሉ እዮም። ንቸክ ኤንድ ባላንስን ጥራይ ዘይኮነስ ክድግፍዎ እውን ዝኽእሉ ኮይኑ ይስምዐኒ። ብጸሎት ክድግፍዎ፣ ምክንያቱ ቀሊል ኣይኮነን ማሕበር ሙሉእ በይኑ ተሰኪሙ ሓደ ሰብ ክኸይድ። ስለስ ያ፣ ጎይታ ባረኽኩም፣ ጽቡቅ ጌርኩም ኣብሪህኩም ኣለኹም። መቐጸልታ ናታ ሕቶ ኣላትኒ። ከምዚ ዓይነት ኣሰራርዓ ክኸውን ኣለዎ እንተ ደኣ ኮይኑ፣ እዚ ኩሉ ክንጠቕሶ ዝጸናሕና ክሳብ ሕጂ ማለት እዩ። ከምዚ እንዳኾነ ከሎስ፣ እዚ ስለ ዘይግበር ድዩ ዋላ እንታይ እዩ? ኣብ ብዙሕ ግን እንተ ኣብ ዓዲ ዘላ ቤተክርስትያን ይኹን፣ እንተ ኣብ ስደት ዘላ ቤተክርስትያን ይኹን፣ እታ ናይ ኤርትራ ማሕበር ክትሪኣ ከለኻ፣ ማሕበር ክርስትያናት ክትሪኣ ከለኻስ፣ በብዙሕ ነገር ባእስን ክርክርን ክትዕን ምፍልላይን ምፍንጫልን ይረኣየላ ኣሎ። ስለዚ ካብ ምንታይ መጺኡ ትብልዎ እዚ ነገር እዚ? ምናልባት እቲ ናይ መሪሕነት ክኸውን ይኽእል፣ ምናልባት ናይቲ ምእመን ክኸውን ይኽእል። እስኪ ክልተ ሰለስተ ነጥቢ ክትህቡና። ፓስተር ሙሴ ብኣኻ ክጅምረ እንደገና። ብጣዕሚ ጽቡቕ። ቅድሚ ናብኣ ብቐጥታ ምምላሰይ ናብታ ቅድሚኣ ዝነበረት ቁሩብ ክውስኸላ፣ እቲ ጥቕምታት ናይ ብዙሕ ቁጽሪ መሪሕነት ኣብ ምምሕዳር ቤተ ክርስቲያን ክህሉ ዘለዎ፣ ሓደ ካብቲ እግዚኣብሔር ጎይታ የሱስ ክርስቶስ ዘርኣየና መርኣያ ወይ ሞዴል፣ ቤተ ክርስቲያንሲ ናይ ብዙሓት እኽብካብ ደኣ እያ እምበር ናይ ሓደ ሰብ ንበይኑ ኣይኮነትን። ኣነ ንበይነይሲ ቤተ ክርስቲያን ኣይኮንኩን። ኣነ ንበይነይ ኣማኒ ክኸውን እኽእል እየ። ንበይነይ ግን ቤተ ክርስቲያን ኣይኮንኩን። ሕጂ ኣብቲ ህይወት ክርስትና እግዚኣብሔር ወይ ጎይታ የሱስ ክርስቶስ ብዓቢኡ ዘርኣየና ክንነብሮ ዘለና እንተ ደኣ ኮይኑ፣ ምስ ኣሕዋትናስ ከመይ ዓይነት ኮይንና ንነብር? ኣብ ስራሕ ከመይ ተዋሲብና ንሰርሕ? ቃል ኣምላኽ ክነግረና ከሎ፣ ብፍላይ ኣብ ሓድሽ ኪዳን ኣሕዋት ኣሕዋት እዩ ዝብል። ኣሕዋት ኣሕዋት ክብል ከሎ፣ ኣብቲ ኣካል ናይ ክርስቶስ ወይ ድማ ኣብታ ስድራ ቤት ኣምላኽ ዝብላ ከም ዝኣተዉ ማለት እዩ። ስለዚ ሓደ ክርስትያን ምዃንና ዘርእየና ብሓባር ክንሰርሕ ከለና ማለት እዩ። ስለዚ ሲ እቲ ብዝሒ ቁጽሪ ከኣ፣ እቲ ህይወት ክርስትና ናይቲ መራሒ እውን ከይተረፈ ኣብቲ ብሓባር ምስራሕ ኣብኡስ ይረኣይ እሞ፣ ጎይታ ኣብኡ ክርእዮ ደልዩ፣ እዚ ሓደ ካብቲ ጥቕሙ ማለት እዩ። ጽብቕቲ ነጥቢ እያ። ከድካ ከለኻ ኣብታ ቃል ኣምላኽ ከነንብቦ ከለና ሲ ብጣዕሚ እዩ ዝገርም። ከመይ ብሓደ ተጣሚርና ከም እንሰርሕ፣ ብኣካል ገይሩ፣ እወ፣ ነታ ባዲ ኦፍ ክራይስት፣ እቲ ኣካል ክርስቶስ ከም ሓደ ኣካል ኮይና፣ ግን ብዙሕ ዝተፈላለየ ኣካላት ኣለዋ። ስለዚ ኢድ እግሪ ኮነትን፣ ዓይኒ ኸዓ እዝኒ ኮነትን፣ ነናተን ስራሕ ግን ኣለወን ማለት እዩ። ኩላተን ነናተን ስራሕ ክሰርሓ ከለዋ ኸዓ እቲ ሙሉእ ኣካልሲ ዕላምኡ ገብር ማለት እዩ። ሕጂ ካብ ካልኦት ከም ዘይዓዩ ክንቆጽርሲ ወይ ንሕና ጥራይ ኢና፣ ሓደ ጥራይ እዩ ክመርሕ ዝኽእል ዝብል ኣተሓሳስባሲ ዘይመጽሓፍ ቅዱሳዊ እዩ። ኣብ ቃል ኣምላኽሲ ኣይትረኽቦን ኢኻ። ብዛዕባ እቲ ኣካላት ክዛረብ ከሎ ሃዋርያ ጳውሎስ ንኣሽቱ ዘይጠቕሙ ንብሎም ሲ ኣለዉ፣ ንሳቶም እኳ ኣኽቢርና ኢና፣ ንሕፍረትናስ ኣኽቢርና ንሕዞ ኢሉ። ሕጂ ክዛረብ ከሎ ብኡ እንታይ ኢሉ? ኣምላኽ ከ ኣካላቱ ኢና፣ ነቲ ክብሪ ዝገደሎ ክብሪ እናወሰኸ ኢሉ። ነቲ ንእሽተይ ዝበሃል ንዑቕ ዝበሃል ጸጋ መሊኡስ ሓፍ እናበለ፣ ጎይታስ ነቲ ኣካልስ ሓደ ኮይኑ ክኸይድ ከም ዝገብሮ እዩ ዝነግረና ዘሎ ማለት። ስለዚ ቤተ ክርስቲያን ምስ መጸት እታ ቤተ ክርስቲያን ምስ ቆመት ክትጅመር ከላ ኣትሒዛ ዝመርሕዋ ዝነበሩ መራሕቲ ብዙሓት እምበር ሒደት ኣይነበሩን። ጴጥሮስ፣ ዮሃንስ፣ ያዕቆብ፣ እዚኣቶም እቶም ሰለስተ ኣቐዲሞም ዝቖጽሮም፣ ብድሕሪኦም ከኣ ሰለስተ፣ ብድሕሪኦም ከኣ ሰለስተ፣ ኣርባዕተ እናገበረ ኣቐሚጥዎም ኢና ንርኢ ማለት እዩ። ንሓደ ካብ ኩሎም ዝዓበየ ኢሉስ ኣይ ጎይታ ኮፍ ኣየበሎን ማለት እዩ። ካበይ ከም ደምጻእናዮ ንሕና ባዕላትናሲ ካብ ስጋውነት፣ ካብ ሓጢኣት፣ ካብ ዘይምእዛዝ ዝመጸ እምበር ሓደ ኩሉ ይገብር እዩ ዝብል የለን። ዳሕራይ ኣብቲ ናህና ናይ ኤርትራውያን ናብቲ ናይ ሓበሻ ክንከይድ ከለና ቀዳሕቲ ኢና። ካልኦት ዝገበርዎ ኢና ንርኢ እምበር መጽሓፍ ቅዱስሲ እንታይ ይብል? ከመይ እዩ ዝምራሕ ነይሩ? እቶም ሃዋርያትስ ከመይ ነይሮም? እታ ቀዳመይቲ ቤተ ክርስቲያንስ ከመይ ነይራ ኢሉ ዝሓትት ብዙሕ የለን። እንተ ንሓትት እዚ ኩሉ ዘጋጠመና ዝበሃል እውን ኣይመጓነፈናን ነይሩ ይብል። ስለዚ ብዙሕ ቁጽሪ እዩ እቲ። ወላ እውን ጳውሎስ ኣብ ዝኸዶ ዓዲ ሽም ክጽዋዕ ከሎ ኣብ በዓል ፊልጲ፣ ኣብ በዓል ቆሎሴ እናኸደ ክኸይድ ከሎስ ሓደ ሰብ ጥራይ ኣይኮነን ዝጽውዕ ነይሩ። ክልተ ሰለስተ ሰብ እናጸውዐ መራሕቲ እናተኸለ ክኸይድ ከሎስ ሓደ ጥራይ ኣይኮነን ኣብ ስልጣን ዝገብሮ ነይሩ። ሽማግለታት እናገበረ እዩ ዝኸይድ ነይሩ። ሽማግለታት ይሸይም። ኣብታ ሓንቲ ዓዲ ከዱ እሞ ነቶም ሓላፍነት ክቦም ከሎ ንበዓል ጢሞቴዎስ ኣብኡ ምስ ከድኩም ንቲቶስ ሽማግለታት ኣብተን ማሕበራት ሽሙ። ሽማግለ ይበለ፣ ሽማግለታት። ስለዚ ብዙሕ ቁጽሪ ሽማግለ እዮም ዝሸሙ ነይሮም። ንሓደ ሸይሞም ኣብ ማሕበር ኣይከዱን። ሰለስተ ኣርባዕተ መራሕቲ ገይሮምሎም ሽማግለታት ሸይሞምሎም እዮም ዝኸዱ ማለት እዩ። ብፍላይ ሳ ኣብ ቀዳማይ ጴጥሮስ ምዕራፍ 5 ካብ 1 ክሳብ 4 ዘለዋ እቲ ኣነ መሸማግልትኹም ኢልዎም ዘሎ ሃዋርያ ጳውሎስ እቶም ሽማግለታት ጓሶት እውን ኢልዎም ኣሎ። ኦቨርሲየርስ ወይ ከዓ እንታይ እዩ ኤጲስቆጶስ እውን ኢልዎም ኣሎ። ኣብኣ ኣብታ ጥቕስታት እየን ካብ ቁጽሪ 1 ክሳብ 4 ዘሎ ቀዳማይ ጴጥሮስ 5። ስለዚ ብዙሕ ጴጥሮስ ኢኹም ዝብል ዘሎ። ጴጥሮስ ኢኹም ዝብል ዘሎ ነቶም መራሕቲ ናይቲ ደቡብ ገላትያ ዝነበሩ ማለት እዩ ክሰደሎም ከሎ። ስለዚ ሽማግለታት ኢልዎም ኣሎ ኣብኡ። ጓሶት ነቲ መጓሰ ክትጓስይዎ ኢልዎም ኣሎ። ማለት ጓሶት ማለት እዩ። ረኣይቲ ከኣ ኢልዎም ኣሎ። ኦቨርሲ ዝገብሩ ኤጲስቆጶሳት ማለት እዩ። ስለዚስ ብብዙሕ ቁጽሪ ጸዊዕዎም ኣሎ። መን እዩ ፓስተር ጥራሕ እዚ እዩ እከለ ኣይበለን። ግን ንብዙሓት ፓስተራት ገይርዎም፣ ንብዙሓት ኤጲስቆጶሳት ገይርዎም፣ ንብዙሓት ከኣ ጓሶት ገይርዎም ኣብቲ ጽሑፍ ማለት እዩ። ስለዚ ሲ ብብዙሕ ቁጽሪ ከም ትምራሕ ቃል ኣምላኽ ይነግረና እዩ። እቲ ጥቕምታቱ ከኣ ኣዝዩ ኣዝዩ ሰፊሕ እዩ። ልዕሊ ኩሉ ልዕሊ ኩሉ ከምቲ ደጋጊምና ዝበልናዮ ሓደ ንድሕነት ናይታ ቤተ ክርስቲያን ኩሉ ግዜ እቲ ሰብ ከም ዝጋገ ክንዝንግዕ የብልናን። ካልኣይ ከኣ ንድሕነት ናይቲ ሓደ ኣብ ማእከልቶም ብዙሓት ዝበልናዮ ወይ one among equals ዝብልዎ ማለት እዩ። ብዙሓት መራሕቲ ከለውስ ግን ሓደ ዝእክብ፣ ዝመርሕ፣ ዝነግር፣ ሓላፍነት ዝተዋህቦ ኣብቲ ናይ ምእካብን ናይ ዝተፈላለየ ንዕኡ ዝምልከት ነገራትን ሓደ ኣሎ ማለት እዩ። ብስልጣን ካብኣቶም ኣይበልጽን እዩ፣ ግን መራሒ እዩ ንሱ፣ ኣካቢ እዩ፣ ጠርናፊ እዩ ንሱ። ስለዚ ከምኡ እዩ እቲ መጽሓፍ ቅዱስ ዘርእየና ንድሕነት ናይታ ቤተ ክርስቲያንን ንድሕነት ናቱን ናይቶም ሽማግለታትን ቃል ኣምላኽ ዝምህረና ንሱ እዩ። እወ፣ ብዙሕ ብዙሕ ጽቡቕ ነጥብታት ጠቒስኩም ኣለኹም። ኣምላኽ ባረኩም። ሕጂ ናብታ ኣቐዲመ ጠቒሰያ ዝነበርኩ ነጥበይ ክምለስ። ብዙሕ እንደገና ክደግማ፣ ብዙሕ ምፍልላይ፣ ብዙሕ ምፍንጫል፣ ብዙሕ ባእሲ፣ ብዙሕ ክትዕ፣ ብዙሕ ታዕታዕ ንርኢ ኢና ኣብ ቤተ ክርስቲያናት ናይ ኤርትራ ማለት እዩ። እንታይ ጠንቁ? ኣሚን ብዙሕ ክኸውን ይኽእል እዩ፣ ግን ክልተ ሰለስተ ነጥቢ ጽቡቅ ጌርኩም መብርሂ ክትህብሎ እዩ ዝደልዮ። ክልተ ሰለስተ ነጥቢ ቀንዲ ትብሎ። ፓስተር መስፍን ብኣኻ ጅምረ። ወል እቲ ኣርእስትና እናቐየርና ኢና ዘለና ማለት እዩ። ሕጂ ካብቲ ረብሓታት እቲ ስትራክቸር ኢና ሕጂ ክንርኢ ጸኒሕና። እቲ ያ እቲ ረብሓታት ናይ ብብዙሕ ቁጽሪ ምምራሕ ርኢናስ ሕጂ ናብቲ ኣብ ቤተ ክርስቲያን ዘጋጥም ዘሎ ጸገማት ምፍልላይ እንታይ ከም ዝኾነ ኢና ክንሪኦ። ኣብ ግብራዊ ክስታይ ንወርድ ኣለና ማለት እዩ። ሕጂ ኣብቲ ታሕቲ ንወርድ ኣለና። ሕጂ እቲ ዋላ እቲ መሪሕነት ብዙሕ ቁጽሪ ምስ በልናዮስ ድሕሪኡ ሕጂ ንሪኦ ከዓ በቦትኡ ከኩርናዑ ተተፈንጪሉ ከምዚ እንዳ ድኳን ዝኸፍት ሓደ ቸርች ከፊተ ኣለኹ ኣብ ዝብል ቸርች ጀሚረ ኣለኹ ይብል ትርኢ ኢኻ ማለት እዩ። እዚ ኩሉ መበገሲ ኣለዎ። እቲ ከምኡ መግበሪኡ እቲ ሰብ እቲ ዝሓተትካዮስ እንታይ እዩ መሰረቱ ክትብል ከለኻ ኣነ ከምዚ ንዓይ ዝመስለኒ እቲ ቀዳማይ ስጋውነት ዘይምብሳል ስጋውነት እዩ መብዛሕትኡ ኣብዚ ናይ ኤርትራውያን ናይ ሓበሻ ዋላ ናይ ካልኦት እውን ማለት እዩ ክሪኦ ከለኹ እቲ ባእሲ ዶክትሪናል ስነ መለኮታዊ ዘይምስምማዕ ኣጋጢሙ እሞ ተባኢሶም ዝበሃል ካብ እንታይ እሞ ካብ 1000 ሓንቲ ኢኻ ትረክብ ማለት እዩ። ናይ እምነት ደይ እስኪ ብዛዕባ የሱስ ክርስቶስ ሰብነትን ኣምላኽነትን ተፈላልዮም ወይ ብዛዕባ እምነት፣ ብዛዕባ ጸጋ፣ ብዛዕባ ምድሓን ከመይ እዩ፣ ብዛዕባ ሲኦል፣ ብዛዕባ መንግስተ ሰማይ፣ ብዛዕባ መላእኽቲ፣ ብዛዕባ ገለ ኣብ ከምኡ ተባኢሶም ኣይትረኽቦምን ኢኻ። እቲ መባኣሲኦም ተሪኢኻዮ ኣነ እየ ዝፈልጥ፣ ኣነ እየ ዝመርሕ፣ ናተይ ሓሳብ ይሰማዕ፣ ናተይ መገዲ ቅቡል ይኹን፣ እዚ እንተዘይተቐቢልኩም ኣነ ከዓ ኸይደ ኣብቲ ኸይደ ናተይ ክጅምር እየ ገለ ዝብል ዓይነት ናይ ቢሄቪየራል ናይ ባህሪ ጸገም እምበር ናይ ዶክትሪናል ናይ እምነት ጸገም ናይ ቃል ኣምላኽ ዘይምርድዳእ ጸገም ኣይኮነን ማለት ስጋውነት እዩ። ሕጂ ኩሉ ናቱ እዩ ዝደሊ ነታ ናይ ስጉኡ ከምዚ ጎይታ ዝበሎ የንብብ ነይረ ተን ጥቕስታት ኣብ ዮሃንስ 12 እንታይ ኢሉ እቶም ፈሪሳውያን ክዛረብ ከሎሲ ካብ ናይ ኣምላኽ ክብርስ ናይ ሰብ ክብሪ ስለ ዝደለዩስ ነቲ ቃል ኣምላኽ ይጠውይዋ ድላዮም ይገብሩ ነይሮም ማለት እዩ። ሕጂ ከዓ ትሪኦ እቲ ሰብ ናቱ ክብሪ ናቱ ዝና ናቱ መገዲ ምስ ጴጥሮስ ክዛረብ ከሎ ወንጌል ማቴዎስ ምዕራፍ 16 ጎይታ የሱስ ንጴጥሮስ እንታይ ኢልዎ፣ እዚ ኣባኻ ክበጽሕ ትብሎ ዘለኻስ ኣይብጻሕካ ይባልህካ ምስ በሎ፣ እስኻ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ንዓይ መዐንቀፊ ኢኻ ኢልዎ። ምኽንያቱ ጴጥሮስ ዝሓስቦ ዝነበረ ብዛዕባ እቲ መንፈሳዊ ብዛዕባ እቲ ምድሓን ኣይኮነን፣ ብዛዕባ ንሱ ከቢሩ ኣብ ስልጣን ምስ የሱስ ክርስቶስ ንጉስ ኮይኑ ንሱ ከዓ ስልጣን ረኺቡ ካልእ ዓይነት ስጋዊ እዩ ዝሓስብ ነይሩ እምበር መንፈሳዊ ኣይሓስብ። ንዓይ መዐንቀፊ ኢኻ፣ ስጋዊ ኢኻ ኢልዎ። ንሰብ ፊልጵ ክጽሕፈሎም ከሎ እውን ሃዋርያ ጳውሎስ ኩሎም ናይ ርእሶም እምበር ናይ ኣምላኽ ዝደሊ ካብኣቶም የለን፣ ኩሎም ነናይ ርእሶም እዮም ዝደልዩ ኢሉ። ስለዚ ክንሪኦ ከለና ኣብቲ ናይ ሕብረተሰብና ኣብቲ ቤተ ክርስቲያን ዘሎ ኮንፍሊክት ባእሲ ክንሪኦ ከለና ኩሎም ናይ ኣምላኽ ዘይኮነስ ናይ ርእሶም ስለ ዝደልዩ ኣነ ንዓይ ናተይ መገዲ ኣነ ፈልጥ ዝብል ኣብኡ ዝተታሕዘ ኮይኑ ኢኻ ትረኽቦ። ስለዚ በዚ ምኽንያት መስለና ኣነ መብዛሕትኡ እቲ ኮንፍሊክት ዝፍጠር። ከምዚ ስጋውነት ኢልና ዶ ምጠቕለልና ወይ ከዓ ዘይምዕባይ? ስጋውነት፣ ዘይምዕባይ። ኢማቹሪቲ። ኢማቹሪቲ ብዙሕ ነገር ክኸውን ይኽእል እዩ። ክንፅብፅቦ እንተጀሚርና ሲ ግን መብዛሕትኡ ከም ዝብለካ ዘለኹ ስጋውነት እዩ። ናይ ኣምላኽ ድልየት ሲ ኣብቲ ልቦም ቀዳማይ ሲ ይመስሎም ክኸውን ይኽእል እዩ። ናይ ኣምላኽ ኣቐዲመ ዝብል ኣብቲ ልቦም ክስምዖም ይኽእል እዩ። እቲ ግብሮም እቲ ቋንቋ ዝብልዎ ክትርኢ ከለኻ ግን ናይ ርእሶም እምበር ናይ ኣምላኽ ኣይደልዩን እዮም። ኣባይ ኢኻ ትመጽእ ማለት እዩ። እወ፣ መጠቕለሊኣ እሳ እያ ትኸውን ደላ። ፓስተር ሙሴ ናባኻ ቅድሚ ምስጋረይ ግዜና እንዳተወደአ ይመስለኒ። ኣብ ድቐጽል ክንቅጽሎ ኢና። እታ ሕቶ ዘሰየም እያ፣ ንሳ እያ ክትከውን። ክትብል ክትዛረብ ክዳሎ ጸኒሕካ። ብዙሕ ሓሳብ ከም ዘለካ ርደአኒ ኣሎ። ኣብ ድቐጽል ሒዝካያ ጽናሕ እታ ሓሳብ፣ ኣብ ድቐጽል ክንቅጽላ ኢና። ክቡራት ተኸታተልትና ኣምላኽ ባረኽኩም ምሳና ግዜ ስለ ዘሕለፍኩም። እዚ ሕቶታት ይቕጽል እዩ ዘሎ። ከም ትርእይዎ ከዓ ብዙሕ ጽቡቕ ነገር ይወጽእ ኣሎ። ኣብ ድቐጽል ኣብ ድመጽእ ነዛ ሕቶ እዚኣ ኢና ክንቅጽላ። ጠንቂ ናይ ምፍልላይና፣ ጠንቂ ናይ ምበኣስና፣ ጠንቂ ናይ ምፍሕፋሕ እንታይ እዩ ትብል ፓስተር ሙሴ ክቕጽለልና እዩ። ካብኣ ክሳብ ዝቕጽል ንራኸብ። ደሓን ቀንዩ። ኣምላኽ ባረኽኩም።